ፈንቅል ኤሪ ሚዲያ سلام تخاطرتي مدبات فنقليري ميديا كما يتحضروا نلوم سولوس 14 ميازا بقدام يتحست مدبات قريبا لخو نمكتالكم بخبري عدم سناي مكتال تغطرتي بتي قدامين ريا قداس زعبا مس نفلم بغطتا مساغرنا إرترا زت تحازو خينو لعلوت لوقات منكس إرترا ناب قبت بمغنى مثل علوت سب سلطان ناي تهاجر كتاوزتن ركباتن أكايدهم يركبلو مراقبتات ناي قبتي بتماساسالي وقعوان مراقبتات منكس إرترا نزو قداي تملكت تاب زرقحين يركبلو مراقبتات وشتاجر زرقحين وزركبازلو حاتير تاب بخمد السعب من قدي نابخم كبلو على فوق طباو قدات تسباو قنبار آتا حقوس قبر هيوتن منيستر نقدون اندسترن آتو نصر الدين صالحن آب كتما كايرو مس منيستر قدات وطا قبتي بادر عبد العاتي منيستر انفستمنت قبتي آتو محمد فاريدن آب كتما كايرو ركباتا كايدوم منيستر قدات وطا قبتي بادر عبد العاتي مس ايرترا زلو حيال استراتيجي كاو شركنت قبتي آب كتبا انفستمنت نقدون اندسترن لمعات المتحوارن نمعباي زلواتو فاينو تاقلعو قبتي نلالاو نتن حدنتن قزاتاو كنعنان إيرترا مولو دقف كم زلوا دقي مرقاقيتو تساتفو الكاو تلات قبتاب إيرترا إنا تبابع تكنيك أو دقاف نمهاب دلونت قليتو نيستر انفستمنت دكتور محمد فاريد متسار نقدن انفستمنت نمعماق عدلات عداقا إيرترا متكام كمون ننتا نقدي أهقر أفريكا تتقيمكا سدد نمعباي أقداس مخانس ميرلو كلتيوم وقنات أبزواو قدات بفلاي دمان سودان تزراريبهم قزاتا وحدنا سودان معكاب نهاقراو تكالاتا مدقاف قرناوي منقست منتاق نتقجت مفتاح بطوري سودان زونان بوليتيكا ومسرح مدقاف تسمامعهم دحنات المحدران كيح بحري ناي قرباب تهاقرات ترايم قانون الرقاقيتهم كبرات تقاتلتي وقعوان منقسان مراقبيتات ناي وشتهاقر حيزانوز وطات تبتاباتي بخمس عينة منقدي نباقهم كأربو تنحي مراقبيتات ناي قبتون نزست خيادة أقر داس ركبات زملكت عبيت رستات مهاب زيناتاتن مقلتن تنتانتاتن الناصر حي ركب الله حانت مراقبنا قبتي أبز زرقي حتو تركب زلات التاب قبتي أبصلات عدنا تحت غرتك كمون هنتات ودبات ناي إيرترا تقداسنت كم زرايت أغد إمامس منقسي إيرترا أبزن مدايات أفن أو سممع أكايدا كم زنبرت زملا على وطب سلطان منقسي إيرترا ناب كايرو قبتي زغن علوك عند مخنياتات نتا أغد يموزد تخيدة أفن أو سممعات ودو ملكع نمتحاز مخان قليتا قبتي نودب عصبنا إيرترا نملمعن نمسفحن كمون زبنا ودرجة نمتحازو مسمنقسي إيرترا أغد مازاتو التسممع أب قرباوانات نت مسرحات نمجمارون حدا كابتي تمالي ننوح وانات زي تزربلو قدات مخانو أب حبريتا تغيسات ركب الله أب منغو قبتن إيرتران حونتاون تاريخاون ديبلوماسياو زمدناتات زلقينو أب قرباوانات كلتين هقرات نقداي مكل خالن تتان كمون نقدن انفستمنتن أب زتفلالي تلاتات نمتحبار سمومعاتا كايدن مبارن زذكريو لعلو تسب سلطان من سيرترا ناب قبتو زغنعلو كاند مخنياتكا مغتسلطاناتو كويني زركب من سيرترا نزاتي وزركب زلو حدشت مدرقات هنتاتن لمعات المعبالن ناب زبرخ درجاتات نمعبايو مس مشاركتو قرباب تهاقراتن حالات هاقراتن حيال زخونة املو فتير يركب كبرات غلطلتي نابتي كلا نوري أقداس زعبا مس نسجر منقسا أمريكا نمتا بهرمز بمراكب كيناتون نفرتو كيناتون ملو بملو كردين ويركبالو زحالفو 10 ساعتات زخون التخن مركب كابيران كتوتن كتاتون أي كالتن الله أمريكا إزو سيلاتو تركب زلا كم زعينت حادقين يهو سانتات نزبو عالم أو حادقاتات يتيوان أو ديقوان يركبالو روسيا چاينان نزا أمريكا وسيلاتو تركب زلا كم زعينت سقنطات حادقين زي كونن دحر موبال مراكب كيناتنن سابماريننن نامتا بهرمز كم زلاخا بوقع تبتابن زيران زرقحين يركب الله إذن كلت هاقرات كاب إيران تبقيسن نابز تفلالي عداقات علم نداد زغربة مراكبا نمعجابا تهتا وحسنة نمرقاتين مراكب كيناتن سديدان ليقنن زركبات الله أمريكا بزي كامس إيران مس روسيان چاينانون أب متاب هرمز
حيال قطمات يتبيالو زتفلالي بوليتيكاوያን ተንተንቲ ከመሆን ዓበይቲ መራኸቢታት ዓለምና ነዚ ኣብ መንጎ ቻይናን ሩስያን ከምኡን ኣሜሪካ ዝካየድ ግጥማት እንታይ ክመስል እዩ በአንክሮ እናተኸታተሉን እናተዓዘቡን ይርከብለው። ኢራናውያን ብተመሳሳሊ ነዚ ኣሜሪካ ወሲዳቶ ትርከብ ዘላ ከምዚ ዓይነት ሓደገኛ ስጉምታት ኣብ ልዕሊ መራከብ ኩናት ናይ ኣሜሪካ መጥቃዕትታት ምክያድ መጻብ ሆርሙዝ ሙሉእ ብሙሉእ ሓራ ከውፅዎ ምዃኖም መጠንቀቕታ እናሃቡ ይርከብለው። ፕሬዝደንት ኣሜሪካ ዶናልድ ትራምፕ ኢራን ዘለዋ ዩራኒየም ሙሉእ ብሙሉእ ንኣሜሪካ ክትረክብ ምምዕባል ዩራኒየም ካ ን20 ዓመታት ደው ክተብሎ ሓደ ካብቲ ኣቕሪብዎ ዝርከብ ዘሎ ጠለባት እዩ። መንግስቲ ኢራን ኣብቲ ኣብ ፓኪስታን ዝተኻየደ ርክባትን ዘርባትን ብመንጎይነት ፓኪስታን ምስ ኣሜሪካ ኣብ ዝገበሮ ርክባትን ዘርባትን ምምዕባል ዩራኒየም ን5 ዓመታት ደው ከብሎ ምስ ኣሜሪካ ክሰማማዕ እኮ እንተፈተነ ፕሬዝደንት ኣሜሪካ ዶናልድ ትራምፕን መንግስቲ ናይቲ ሃገርን ግን 20 ዓመታት ዝብል ጠለባት ስለዘቕረቦ እዚ ስምምዓት ኣብ ሓደ ማዕልቦ ክበፅሕ ኣይከኣለን። ጻብ ሆርሙዝ ብመራከብ ኩናትን ነፈርቲ ኩናትን ኣሜሪካ ተኸርዲኑን ተዓፅዩን ይርከባሉ። ቻይናን ሩስያን መራከብ ኩናትን ሰዲደንን ሊኸነን ይርከባለዋ። ብተመሳሳሊ ኢራን ብሓይሊ ባሕሪ ኣቢላ ኣብ ልዕሊ ኣሜሪካን መራከብ ኩናት ናይ ኣሜሪካ መጥቃዕቲ ክትካይድ ምዃና ተፈራርሓላ። እዚ ኩነታት እንታይ ክኸውን እዩ? ክንከታተሎን ክንዕዘቦን ኢና። ክቡራት ተኸታተልቲ ናብ ሳልሳይ ንሪኣ ገዳስ ዛዕባ ምስ እንሰግር ኣብ ናይ ትማሊ ዜናታት ናባኹም ከም ዘቕረብናዮ መንግስቲ ጅቡቲን ኢትዮጵያ ሱሳሚታዊት ኣብ ሓደ ወደባት ናይቲ ሃገር ብፅሒት ክህልዋን ኢትዮጵያ ክትቆፃፀሮን ጠለባት ከም ዘቕረብላ መንግስቲ ኢትዮጵያ ግን ነቲ ጠለባት ከም ዝነፀጎ ኣይደለም ብምባል ንጅቡቲ ምላሽ ከም ዝሃባ ናባኹም ኣቕሪብናዮ ነርና። ንመንግስቲ ጅቡቲ ካልእ ዘቐጥዖ ጉዳይ ብመንግስቲ ኢትዮጵያ ናብቲ ሃገር ቀሪቡ ይርከባሎ። መንግስቲ ኢትዮጵያ ኣቕሪብዎ ዝርከብ ዘሎ ጠለባት ኢትዮጵያ ንወተሃደራዊ መዓላ ዝውዕል ኣብ ወደባት ጅቡቲ መሬት ክወሃብያ ንጅቡቲ ሓቲታ ትርከብ ዘላ ኢትዮጵያ ሕቶ ጥራይ ዘይኮነ ነዚ ሃገር ከም ዘፈራርሐታ እውን ይግለጽ ኣሎ። ሓደ በዓል ስልጣን ናይ ጅቡቲ ኢትዮጵያ ኣቕሪባቶ ትርከብ ዘላ ከምዚ ዓይነት ሓደገኛ ጠለባት ንቻርተራትን መትከላትን ውድብ ሕቡራት ሃገራት ብዓብይውን ንዝምድና ክልቲአን ሃገራት ኣብ ሓደጋታት ዘወቲ ክብል ኣብ መግለፂታቱ ነዚ ኢትዮጵያ ኣቕሪባቶ ትርከብ ዘላ ጠለባት ሓደገኛ ምዃኑ ጸብፂቡን ገሊጹን ይርከብ ኣሎ። ስርዓት ብልጽግና ንጎረባብቲ ሃገራት ብሰበብ ባሕርን ኣፍ ደገ ባሕርን ካብ ዘህወኽ ድሮ 3 ዓመታት ኣውፂር ይርከብ ኣሎ። ጅቡቲ ኣብ ክልተ ኣጋጣሚታት ንኢትዮጵያ ከምዚ ዓይነት ዓበይቲ ጠለባት ኣቕሪባትላ ነይራ። ኢትዮጵያ ግን ነዚ ጠለባት ብምንጻግያ ትማሊ ንጅቡቲ ካልእ ሓደገኛ ምትኽታኽ ኣካይዳትላ ትርከብ ዘላ። መንግስቲ ኢትዮጵያ ንጅቡቲ ክወራ ተኽሎታት ከም ዘለውን ዝተፈላለዩ ወገናት ይጽብጽብለው። ጅቡቲ እቲ እንኮ ዘለዋ ሓይሊ ኣብ ሃገራ ደኪነን ዝርከባ ማዓስከራት ከም በዓል ኣሜሪካን ፈረንሳን ናተን ውሕስነት ጥራይ ዘለዋ። እዚ ሃገር ብወተሃደራዊ መዳይን ዓቕምታትን ምስ ኢትዮጵያ ክትዳረግ ትኽእል ኣይኮነትን። ኢትዮጵያ ነዚ ነገራት እዚ ኣብ ግምት ምእታው ንጅቡቲ ብምፍራሕ ነቲ ሃገር ኣብቲ ናታ ጠለባት ክተርዕማያ ከምዚ ዓይነት ናይ ሸለብ ገለብ መንገድታት ተካይድ ዘላ። መራኸቢታት ናይ ጅቡቲ ነዚ ጉዳይ ዝምልከት ኢትዮጵያ ትገብሮ ዘላ ሓደገኛ ስጉምታት ብህፁፅ ደው ክተብሎ መንግስቲ ጅቡቲ ኸ ኣብ ልዕሊ ኢትዮጵያ ነቲ እቲ ሃገር ብወደባት ኣቢላ ተእትዎ ኣታውን ወፃእን ንብረት ኣብ ልዕሊኡ ፅዕንቶ ብምፍጣር ንኢትዮጵያ ኣደብ ከትሕዛ ፃውዒታቶም የቕርብለው። ስርዓት ብልጽግና ኣቐዲሙ ንሶማል ብሶማሊላንድ ፈተነታት ኣካይዱ ናብ ኤርትራ ብወደብ ዓሰብ ፈተነታት ኣካይዱ ብክልቲኡ ክሰልጦ ይካለን። ሕጂ ኸ ንጅቡቲ ብኸምዚ ዓይነት መንገዲ እናተኽቶኻ ይርከብ ኣሎ። እዚ ኩነታት ኣብ መንጎ ጅቡቲን ኢትዮጵያን ተፈጢሩ ዝርከብ ዘሎ በየናይ መንገዲ ክቕፅል እዩ ንከታተሎን ንዕዘቦን ኩነታት ክኸውን እዩ። ዓቕሊ ጻይቡ ዝርከብ ዘሎ ስርዓት ብልጽግና ግን ናብ ክልተ ሃገራት ኤርትራን ሶማልን ዘካየዱ ፈተነታት ሕጂ እውን ግዳን ተራናኺሉ ናብ ጅቡቲ ፈተነታት የካይድ ኣሎ። እዘን ክልተ ሃገራት ብዝተፈላለዩ ነገራት ክሰሓባ ጸኒሐንን ኣለዋን። እዚ ሕጂ ብልጽግና ንጅቡቲ ኣቕሪብላ ዝርከብ ዘሎ ሓደገኛ ጠለብን ጻውዒታትን ምፍራሕን ንዝምድና ክልቲአን ሃገራት ከይበትኮ ተሰጊ ይርከብ። ክቡራት ተኸታተልቲ ናብ ትራብዓይ ናይ መወዳእታ ንሪኦ ዛዕባ ምስ ንሰገር ስርዓት ብልጽግና ምስ ህዝቡ ኣብ ጨልዕን ቅርሕንትን ኣብ ኩናትን ወረ ኩናትን ተጸሚዱ እዩ ዝርከብ ዘሎ
ሓደ ካብ ዝዓበዩ ኣርቲስት ወይ ከዓ ስነ-ጥበባውያን ናይ ኢትዮጵያ ዝኾነ ቴዲ ኣፍሮ ትማሊ ምስ ሓደ መራኸቢ ከካይዶ ዝሓሰበ ቃለ መሕትት ብመንግስቲ ኢትዮጵያን ብትእዛዝ ዕሸል መራሒ ኢትዮጵያ ኣብይ ኣሕመድ ከም ዝተቋረፀ መራኸቢታት ናይ ኢትዮጵያ ዓበይቲ ርእስታት ምሃብ ዜናታት እናሰርሓሉ ይርከብ ኣለዋ። ስርዓት ብልጽግና ክሳብ ክንደዚ ኣብ ቀንጠመንጢ ነገራትን ተግባራትን ወዲቑ ዝርከብ ዘሎ እዚ ድምፃዊ ሓድሽ ኣልቡም ክለቅቕ ወይ ከዓ ክዘርግሕ ስለ ዝኾነ እዩ እዚ ቃለ መሕትት ምስ ሓደ መደበር ቴሌቭዥን ናይቲ ሃገር ክካየድ ውዕልን ኮንትራትን ኣትዩ ነይሩ። ነቲ ትማላማሲኡ ክካየድ ዝነበሮ ቃለ መሕትት ከዓ ስርዓት ብልጽግና ብትእዛዝ ዕሸል መራሒ ኢትዮጵያ ኣብይ ኣሕመድን ኣካላት ፀጥታ ናይቲ ሃገርን ነቲ መደበር ቴሌቭዥን ብምፍራዕ ነቲ ክካየድ ተሓሲቡ ዝነበረ ቃለ መሕትት ሙሉእ ብምሉእ ደው ኣቢልዎ ይርከብ ኣሎ። ናይ ስርዓት ብልጽግና ደገፍቲ ከይተረፉ እቲ መንግስትን ዕሸል መራሒ ናይቲ ሃገር ኣብ ከምዚ ዓይነት ቀንጠመንጢ ተግባራት ምውዳቑ ንኢትዮጵያ መመሊሱ ናብ ዓበይቲ ሓደጋታት ዘምርሕ ኩነታት ከም ዝኾነ እዮም ጸብጻባትን ሪቶታትን እናሃቡ ዝርከብ ዘለዉ። ነገረ ኢትዮጵያ መወዳእታ ዝበሃል የብሎን። ክቡራት ተኸታተልቲ ፈንቅል ኤሪ ሜድያ ንሎሞ ኣዳልዩ ዝነበርኩ ቀዳማይ ትሕዝቶ መደባት እዚ ክትከታተልዎ ፀናሕኩም እዩ ዝመስል ነይሩ። ኣብ ናይ ምሸት ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ ብሩኽ መዓልቲ ደቀረዮም። ፈንቅል ኤሪ ሜድያ